ኣብ ዓለም እቲ ዝኸበደ ነገር ምስ ኣምላኽካ ተጻሊእካ ውሕስነት ዘይብሉን ኣብ ጠልጠል ኣይ ኣብ ሰማይ ኣይ ኣብ ምድሪ ሰንፈላል ኮይንካ ክትነብር ኣዝዩ ከቢድ እዩ። ኣማኒኻ ኣይትጥለም ፈጣሪኻ ከይጠልመካ ዝበሃል ምስላ ኣዝዩ ጽኑዕ ዝኾነ ናይ ኣቦታትና ኣዘራርባን ኣብ ህይወቶም ከኣ ዝረኣይዎ ከይበልክዋ ክሰግር ኣይደልን እየ። ህይወተይ እውን ኣማኒየይ ክጠልመኒ ከሎ ብኣዒንተይ ስለ ዝረኣኹ ንምእማኑ ዘሸግር ክሕደት እዩ ኣጋጢመኒ። መንእሰይ ጓል ኣንስተይቲ እየ። ምስ እዚ ኣፍቃሪየይ ሌላና ዝጅምር እዛ ሕጂ መራኸቢ ብዙሓን ኮይና ዘላ ኣብ ኣዲስ ኣበባ ናብቲ ኣብ ጥቓና ዝነበረ ሕክምና ክመላለስ እንከለኹ ደንጊጹ እቲ ብምኽንያት ሕማም ተደኒሱ ዝነበረ ሕቖይ ክሳደይ ሓጋዚ ረኺቡ ኣቕንዕ ኣቢሉ ናብቲ ሕክምና ምስ ኣብጽሓኒ ካብቲ ሽዑ ሰዓት እየ ኣብ ልበይ ከእትዎ ዝጀመርኩ። መልክዑ ማሪኽኒ ኣይኮነን፣ ግብርታቱ ግና ኣዝዩ ስለ ዝመሰጠኒ ኣብዚ ሕጂ ሰዓት ከ ከምኡ ዓይነት ሰብ ኣሎ ድዩ እንዳበልኩ ብውሽጠይ ተገሪመ ተረፍኩ። እንትርፎ ብኽንደይ ምሕታትን ልመናን ናብ ሕክምና ብምኽንያት እቲ ሓሚመዮ ዝነበርኩ ዝሕግዘኒ ሰብ ኣይነበረን፣ ኣገዲድካ እንተዘይኮይኑ። ኣብ መጀመርታ ሌላና ከምኡ ዓይነት ሰብ ምርካብ ኣዝዩ ዓቢ ዕድል ኮይኑ እዩ ተራእዩኒ። እቲ ምኽንያት ድማ ኩሉ ኣከያይድኡ፣ ስነ ስርዓቱ፣ ደስ ዘብል መንፈስ ዝመልኦ ሰብ ስለ ዝነበረ እዩ። ንነዊሕ እዋን ኣብቲ ሕክምና ክመላለስ እንከለኹ ኣብኡ ይረኽቦ ብምንባረይ ይግረም እየ። ንምንታይ ምኽንያት ኣብዚ ንነዊሕ መዓልታት ኮነ ንነዊሕ ግዜ ይጸንሕ ምንባሩ ክሓቶ ምስ ጀመርኩ ሓደ መልሲ መሊስለይ። ዓርከይ ኣብታ ንስኺ ንዓኺ ኸኣ ሓይሊ ስኢንክላ ዝነበርኪ እዋን ኣብዚ ሓሚሙ ኣትዩ ነይሩ። ቁስሉ ኣዝዩ ብርቱዕ ስለ ዝነበረ ኸኣ ክድቅስ ኣብዚ ተኣዚዙሉ ነይሩ። እዛ ሕጂ ሰዓት ግን ኣይሕስወክን እየ። ንዓኺ ክረኽበኪ ኢለ እየ ኣብዚኣ ጸኒሐ። ምኽንያቱ ምስቲ ሓኪም ኣትየ ክንደይ መዓልታት ተሪፍኪ ከም ዘሎ ስለ ዝፈለጥኩ ሎማዓንቲ ቅድሚ እታ ትውድእላ መዓልቲ ስለ ዝኾነት እየ ኣብዚ ጠጠው ኢለ ዘለኹ። ስለዚ ጽቡቕ ሌላ ይግበረልና። ኣብ መጀመርታ እኳ ቁጽሪ ቴሌፎንኪ ክወስድ እንተደለኹ መን እዩ እዚ ሰራቒ እዩ ገለ ከይትብልኒ ብምባል እየ ክንደይ ሳዕ ኣብዚኣ ብዘይ ሞባይል ብዘይ ገለ መለ ሌላይ ምሳኺ ክጅምር ከደልድሎ ዝደለኹ ኢሉ ብትሑት ኣዘራርብኡ ልበይ ክፍውሶ እዩ ክኢሉ። እዋይ እዚ ነገር እዚሲ ሕልሚ ድዩ ዋላስ ጋህዲ እዩ? ኣብ ህይወተይ እኮ ከምዚ ኣጋጢሙኒ ኣይፈልጥን እዩ ኢለ እቲ ጓል ትደልዮ ነገር ከም ዝረክብ ሙሉእ ብሙሉእ ተኣማሚነ ኣነ እውን ርዝን ክብል ኣለኒ። ምኽንያቱ ኣወዳት ኣብ ዕድመይ ሙሉእ ምስ ረኣኽዎም ርዝነት ዘይብላ ጓል ከም ዘይመርጹ ስለ ዝተረድኣኒ። ሕክምና ወዲኤ ሓውየ ኢለ ንቤተክርስትያን ከመስግን ኢለ ምስ ከድኩ ኩሎም ሰባት ንዕኡ ከም ዝፈትውዎ ግብሪ ሰናይ ከኣ ከየቋረጸ ልዕሊኦም ከም ዝገብር ከሐክዩኒ ጀመሩ። ሌላና ካብ መዓልታት ሓሊፉ ናብ ኣዋርሕ ክቑጸር ምስ ጀመረ ቁጽሪ ቴሌፎን ተለዋዊጥና ከነዕልል ዝምድናና መሊስና ከነጣብቖ ከም ዘለና ክንመኻኸር ጀመርና። ከምዚ እንዳበልና እውን ብዙሕ ኣይጸናሕናን። ተላሊና ኣስታት 8 9 ወርሒ ምስ ጸናሕና ኣብ መንጎና ናይ ፍቕሪ ርክብ ክጅምር ግዜ ኣይወሰደሉን። ኣብቲ ፋልማይ ኣነ ናይ ፍቕሪ ሕቶ ዋላ እንተቕረብኩሉ ንሱ ግን ዋላ ሓንቲ ድሌት ዝነበሮ ኣይመስልን እዩ። እቲ ምኽንያት ድማ ኣብ ስደት ኮይነ መንፈሳውን ሞያውን ዓቕምታተይ ከማዕብሎ እምበር ኣብ ስደት ኮይንካ እሞ ኸኣ ኣብ ኢትዮጵያ ናይ ፍቕሪ ርክብ ምጅማር ንዕኡ ከቢድ ነገር ኮይኑ ይስምዖ ስለ ዝነበረ እዩ። ኣብዚ ግዜ እዚ ኣነ ናይ ካናዳ ፕሮሰስ ተወዲኡለይ ስለ ዝነበረ ክኸይድ ኣብ ዝቀራረበሉ ዝነበርኩ እዋን እዩ ከምዚ ኢለ ብተደጋጋሚ ዝነግሮ ዝነበርኩ። ኣብዚ ድማ እዩ ኣነን ንሱን ክንፈላለ እንከለና ብተደጋጋሚ ኣነ ክነብዕ ንሱ ክነብዕ ኣብኡ ኸኣ ርእየዮ ዘይፈልጥ ሓያልን ተሪርን ዝመስል ስምዒት ኣብ ገጹ ከንብብ ዝጀመርኩ። መዓልተይ ኣኺሉ ኣነ ናብ ካናዳ ዝኸደሉ ሰዓት ድማ ከም ዘፍቅረኒ ንቐጻሊ እውን ብሓንሳብ ክንከውን ኣጥቢቑ ክነግረኒ ጀመረ። ግን እዚ ሕጂ ንዓይ ዝነብዖ ዘሎ ዘርእየኒ ዘሎ ስምዒታት ናይ ብሓቂ ድዩ ኢለ ኣብ ምጥርጣር ኣተኹ። በቲ ኮይኑ በቲ ንብዓቱ ንጉዕዞይ ጠጠው ከብሎ ስለ ዘይከኣለ ንካናዳ ድሕሪ ነዊሕ መዓልታት እቲ ዝገበረለይ ፕሮሰስ ኣብ ኤርፖርት ተጸብዩ ናብ ገዝኡ ኣማዕቆበኒ። ኣብቲ ብተመጣጣኒ ስራሕ ከም ትምህርትኻን ከም ተመክሮኻን ትረኽበሉ ግዜ ስለ ዝኣተኹ እንድዒ ኸኣ እቲ ከተማ ስለ ዝሓገዘኒ ድዩ ቀልጢፈ ስራሕ ክረክብ እየ ዝኸኣልኩ። ካብ ዝገርመኩም ላይሰንስ ናይ መኪና ስለ ዝነበረኒ ኡበር ንኽሰርሕ ነዝማደይ መኪና ክገዝኡለይ ኣዋፂኦም ኣነ ኸኣ እንዳሰራሕኩ ኣብ 2 ወርሒ 3 ወርሒ ክኸፍሎም ተሰማሚዐ ምስኣቶም ወዳእኩ። ክሳዕ ዝእክቡለይ ስራሕ ኣነ ነዚ ፍቃሪ ዝኸውን ንገዛና ኸኣ ነውዲ ዓመት ዝኾኖም ገንዘብ ክኣኻኽብ ናይ ፅሬት ስራሕ ክደሊ ጀመርኩ። ንሳቶም ኣኻኺቦም ክሳዕ ዝውድኡለይ ከኣ ኣነ ኣብቲ ናይ ፅሬት ስራሕ እንዳሰራሕኩ በቲ ንስድራይ ዘድልዮም ከማልኣሎም ሓለፋ ስድራይ ንኣፍቃሪየይ ክገብረሉ ጀመርኩ። ካብቲ ዝነበሮ ገዛ ኣውፂኤ ኸኣ ኣብ በዓል ክልተ ገዛ ተኻርየ ኣነ ብዝመጻኹሉ እዋን ካብ ጌስት ሃውስ ዝካረ ኣብዚ ንስኻ ተቐቢልካ ከተዘናግዓኒ ኣብዚ ምዃኑ እውን ይሓይሽ፣ ገዛ ክራይ እናኸፈልካ ምጽናሕ ይሓይሽ ብምባል እቲ ንመጻኢ ዝሓሰብክዎ መደባተይ ከዕልሎ ጀመርኩ። ልክዕ ኣብ ዓመተይ ከኣ እዞም ኣዝማደይ እቲ ንመኪና ዘድልየኒ ገንዘብ ኣኻኺቦም ምስ ሰደዱለይ ልበይ ኣዝዩ ዓረፈለይ። መንገዲ ናይታ ዝነበርኩዋ ስቴት ብምኽንያት ናይቲ ስራሕ ፈሊጠዮ ስለ ዝነበርኩ ኣይተጋየሽኩሉን። እታ መኪና ምስ ረኸብክዋ ናይ ንግሆ ናይ ንግሆ ኣብቲ ናይ ፅሬት ጸኒሐ ልክዕ ኣብ 3 ሰዓት ከኣ እታ መኪናይ ሒዘ ኡበር ክሰርሕ ለይታዊ ከይተረፈ ድቃሰይ ክስውእ ጀመርኩ። ኣምላኽ እዩ ዝሕልወካ ደኣ እምበር ለይታዊ ኣዝዩ ክፉእ እዩ። ትኽስታ ከጋጥመካ ይኽእል። ካብቶም ዝፀዓንካዮም እውን ጋንግስተርስ ኮይኖም ዝጸንሑ ኣይትፈልጥን ኢኻ። ንዓኻ ንገንዘብካ ክብሉ ህይወትካ ዘሕለፉ ሰባት ስለ ዝፈልጥ ነዚ ኩሉ ብድሆታት ኣብ ትሕቲ ኣምላኽ ኮይነ ሰጊረ ንስድራይ ኮይነ ነፍቃሪ ክኸውን ጀመርኩ። ናይ ስደተኛታት ወረቐት ስለ ዝነበሮ ኸኣ ፕሮሰስ ክጅምረሉ ናብኡ መጺአ ክምርዓዎ ከም ዘለኒ ነገርክዎ እሞ ኣዝዩ ተሓጎሰ። መዓልታዊ ኸኣ ከየዕረፈ መሴጅ ክሰደለይ፣ ቮይስ ክሰደለይ፣ ዘሎ ኢሞጂ ልብታት እንዳሰኣለ ከም ዘፍቅረኒ ክነግረኒ ጀመረ። እዚ ፍቃሪየይ እቲ ኣነ ኣብ ኢትዮጵያ እንከለኹ ክረኽቦ ዝደሊ ዝነበርኩ ቃላት ናይ ፍቕሪ ሕጂ ብደገ ኮይኑ ኣብ ወጻኢ ኣብ ዘይረኽበኒ እዋናት እንታይ ኮይኑ ከምዚ ይናፍቐኒ ኣሎ ብምባል ከተሓሳስበኒ ዋላ እንተጀመረ የእምሮይ ግን ምሳይ ኣይነበረን። ብምኽንያት ስራሕ፣ ገንዘብ፣ ናብራ ደንዚዙ ዝነበረ የእምሮይ ነዚ ናይ ኣፍቃሪየይ ሲስተም ክሕዞ ኣይከኣልኩን። ብዙሕ ተስፋታት ኣብ ውሽጠይ ከስንቐኒ በቃ ፍቕሪ ተጀሚሩ ክሳዕ ዝብል እየ ኮይነ። ግን ካብ ቴሌፎን ዘይሓልፍ ፍቕሪ ከምዚ ብምዃኑ ንዓይ ኣዝዩ ከሻቕለኒ ኮታስ ኣብ ስርሐይ ድማ ኣቓልቦይ ክሰርቀኒ ድኽምቲ ጓል ኣንስተይቲ ክገብረንን ተገዳስነተይ ከጥፍኦ ጀመረ። ኣሕዋተይ፣ ናብራ ካናዳ ኣዝዩ ከቢድ ከም ዝኾነ ልዕለይ ስደተኛታት ኮይንኩም ኣብ ካናዳ ትቕመጡ ዘለኹም ሰባት ትፈልጡ ኢኹም። ኣቓልቦይ ሰብሲበ ንቑሕ ኮይነ ንኹሉ ነገር ክብድሆ እንተዘይክኢለ ኣዝዩ ከዕንወኒ ከም ዝኽእል ብዙሓት መሓዙተይ ክነግራኒ እየን ጀሚረን። ኣነ እውን ብተደጋጋሚ ነዚ ኣነ ኣዝየ ድፈትዎ ኣፍቃሪየይ እንዳደወልኩ ብዛዕባ ናብራ ናይ ካናዳ፣ ህይወት ናይ ካናዳ እንታይ ከም ዝመስል ከፍልጦን ከዕልሎን ጀመርኩ። እቲ ኣባይን ኣብኡን ዘሎ ርክብ ካብ መዓልቲ ናብ መዓልቲ እንዳጠበቐ ኣነ ኣብ ውሽጠይ ዝኾነ ስክፍታታት ከሕድር ጀመርኩ። ከምዚ እንተበልክዎስ እንታይ ይብለኒ ይኸውን ብምባል ቅድሚ እቲ ተመሪዐ ፕሮሰስ ገይረ ክወስደኪ እየ ምባለይ እዚ ነገራት ክሓስበሉ ጀመርኩ። ብሓጺሩ ኣነ እንተጠፊኤዮ ንሱ ከም ዝሻቐል ኩሉ ሳዕ እዩ ዝነግረኒ ዝነበረ። ናይ ፍቕርና ርክብ ኣዝዩ ማዕቢሉ፣ እቲ ብኣካል ዝነበረ ርክብና ኣብ ከምዚ ደረጃ በጺሑ ብምርኣየይ ኣዝየ ሕጉስ እየ። ብሞባይል ከኣ ማዕረ ክንድዚ ኣነ ብጣዕሚ እየ ተገሪመ ዘለኹ ድብል ቃላት ጥራይ እየ ካብ ኣፈይ ደምልቐሉ ዝነበርኩ። እምበር ኩሉ እቲ ግዜ እቲ ሜዳ ንሱ እዩ ዝቆጻጸሮ። ድሕሪ 3 ዓመት ኣቢለ ኸኣ ካብ ካናዳ ናብ ኢትዮጵያ መጻኹ። እዚ ዝመጻኹሉ ምኽንያት ናፍቖት ናይዛ ኣፍቃሪየይ ስለ ዘይከኣልኩ እዩ። እቲ ዝተባሃልናዮ ናይ መርዓ ስነ ስርዓት ከመይ እንተኾነ ብምባል ከኣ እዩ እምበር ስለ ዝናፈቕክዎ ጥራይ ኣይኮንኩን። ካብ ኣረዳድኣይ ሓደ ነገር ከምልቐሉ ጀሚረ። ንሱ ኸኣ ብዙሕ ዓመታት ኣብ ፍቕሪ ስለ ዝተጓዓዝካ ብሓንሳብ ትነብር፣ ወዲእካ ወሲንካ ኸኣ ንዘለኣለም ከይተፈላለኻ ትነብር ማለት ኣይኮነን። ኣነ ዝኣምነሉ ሓደ ነገር እዩ። ኣነ ኣብ ልበይ እንተረኺበካ፣ ንስኻ ኣብ ልብኻ እንተረኺብካኒ፣ ዋላ 2 መዓልቲ እኹላት እየን። ካልእ መዓልቲ ሻሂ ከስተይኪ ዶ፣ ክቖጽረኪ ዶ፣ መዓልቲ ፍቑራት ዶ፣ ኣነ እዚ ነገራት እዚ ኣይርድኣንን እዩ። እንተፍቂርካኒ፣ እንተፍቂረካ፣ ልክዕ ኣብ ወርሕና ክንውድእ ከም ዘለና፣ ኣነ እዚ ዓይነት ርድኢት እዩ ዘለኒ ኢለ ከካፍሎ ጀመርኩ። ንሱ ግን ኣብ ርድኢተይ ክሓብር ኣይደለየን። ኮይኑ ግን ድሕሪ ክንደይ ዘረባ ኣነ ክኸይድ ናይ ሰሙናት መዓልታት ምስ ተረፈኒ ሓሳባተይ ተቐበሎ። ኣብታ ካልኣይቲ ግዜ ድመጸላ ከኣ ክንገብሮ ምዃንና ነገርክዎ እሞ ኣዝዩ እናተሓጎሰ ሰሙናተይ ኣብ መዘናግዒ ቦታን ንዓይ ከሐጉሱ ዝኽእሉ ሓሳባት እናምጽአ ኣቐነየኒ። ኣፋንዩ ከኣ ንዓደይ ሰደደኒ። ካብቲ ዝነበረ ንላዕሊ ኣብ ስርሐይ ኣቓልቦ ክገብር እናተጓየኹ ከኣ ገንዘብ የማን ጸጋም እናተጸፋዕኩ ክእክብ ጀመርኩ። ካብቲ ዝመጻኹሉ ድሕሪ 2 ዓመት ከኣ ተመሊሰ ንስድራይ ነጊረ ንእሽተይ ናይ መርዓ ድግስ ከም ዝገብር ነገርክዎም። ቃል ኪዳን ኣሲረሉ ከኣ ናብ ዓደይ ተመለስኩ። ፕሮሰስ ከኣ ጀመርኩሉ። ብምኽንያት እቲ ንሱ ሰብኣየይ ምዃኑ ናይ ምጥርናፍ ኢለ ስለ ዝመላእክዎ ብቕልጡፍ እዩ ክሰልጦ ዝኸኣለ። ኣብ ዓመትን ፈረቓን ናባይ ናብዛ ኣነ ዝነብረሉ ዘለኹ ስቴት ክንደይ ውቅያኖሳትን መዓልታትን ግዜን የሕሊፉ ናባይ መጸ። ዘድልየኒ ኩሉ ንብረት ሒዝልና ስለ ዝመጸ ኸኣ ንናብራና ዝኸውን ኣይተሸገርናን። ኣነ ግን ሓደ ነገር እየ ገይረ። ካብ ኤርፖርት ተቐቢለ ናብ ገዛይ ዘይኮነ ናብ ገዛ ናብ ሓደ መሓዛና ናብኡ እየ ዝኸድኩ። ምኽንያቱ እቲ ኤርፖርት ካብቲ ኣነ ዝነብረሉ ዝነበርኩ ኣዝዩ ርሕቕ ዝበለ ስለ ዝነበረ ብኸምኡ እየ ናብዚ እንዳ መሓዛና ገዛ ብመኪናይ ገይረ ድወሰድክዎ። ካልእ እውን ካብታ ናተይሲ እታ ናቱ ትገፍሕ ብምባል እየ ንሱ ንውሕ ዝበለ ዓመታት ቅድመይ ስለ ዝመጸ ትካልን መኪናን ገዛን ናቱ እዩ ነይሩ። እዚ ኣፍቃሪየይ ኣዝዩ ተገሪሙ ምስ ረኣዮ ነቲ ገዛ ብምግራም ከይተደረረ ክሓድር ይኽእል እኳ እንተነበረ ንሕና ግና ሻወር ክገብር ከም ዘለዎ ብምባል እኹል እኮ ነይሩ እዚ ገዛ እዋእ ክንደይ ክጽብቕ እዩ ብምባል እንዳተገረመ ሻወሩ ክገብር ተገደደ። ተደሪርና ምስ ወዳእና ኸኣ እዚ መሓዛይ ምስዛ ኣፍቃሪየይ ዕላል ይጅምር እሞ ሃሙን ቀልቡን ኣዝዩ ተመሲጡ ይሰምዖ ነበረ። ኣፍቃሪየይ ኣዝዩ ለዋህን ደንጋጽን ከም ዝኾንካ ብዘረባን ብወረን ከም ዝፈልጦ ነገሮ። ንሱ እውን ኣተኪሩ ሃሙን ቀልቡን በቲ ዝነብሮ ናብራን ገዛን ልቡ ኣውዲቑ ዓይኑን ሓሳባቱን ብኡ ተሰሪቑ ተረፈ። ኣብ ሰዓት እዚ ነቲ ኣዝየ ዘኽብሮን ዝፈትዎን መሓዛይ ነፍቃሪየይ ንዑ ብምልላየይ ከሐጉሰኒ እዩ ዝኸኣለ። እንዳዓለልና እንዳተጻወትናን ድሕሪ ምጽናሕና እቲ ግዜ ኣዝዩ መሰየ። ኣፍቃሪየይ ሒዘዮ ናብቲ ኣነ ዝነብረሉ ገዛ ክነምርሕ ምዃንና ኸኣ ነገርክዎ። እዚ ኣፍቃሪየይ ግን ዋእ ንሎሚ ኣብዚ እባ ንሕደር ኢሉ ኣገደደኒ። ኣነ ነዚ ዝገበርክዎ ምኽንያት እቲ መሓዛይ ገለ ነገር ከይህልዎ ብምባል እየ ንዓነይ ንኸይድ ድበልክዎ እምበር ገዛይ ርሑቕ ምዃኑ ጠፊእኒ ኣይኮነን። እዚ መሓዛይ ግና ብዙሕ ክፍልታት ከም ዘለዎ ኣብ ዝደለኹምዎ ክትሓድሩ ትኽእሉ ኢኹም ብምባል ደጊኡ ባዕሉ ከፈተለይ። ኣብኡ ሓዲርና ንጽባሒቱ እውን ኣቑሪሱ ናብ ገዛና ሰደደና። ገዛይ ምስ ረኣዮ ሕንቕንቕ እንዳበለ፣ "ኣብዚ እንዳነበርኪ?" ኢሉ ክቕጽል ምስ ደለየ ኣፉ ሓቲመ፣ "እወ፣ ኣብዚ ኮይነ ንዓኻ ድሕግዘካ ነይረ" ኢለ ንብዓት ሕንቕንቕ እንዳበለኒ ተዛረብክዎ። መቸም በቲ ኮይኑ በቲ ንልዕሊ 6 ወርሒ እዚ ፍቃርየይ ኣብታ ንእሽተይ ገዛና ብሓንሳብ ብፍቕሪ ብማሙቕ ተሓቋቒፍና ክንነብር ጀመርና። እንተኾነ ግን ናብራ ካናዳ ከምቲ ኣብ ዝኾነ ፊልም እትሰምዕዎ ዋላ እውን ብጋህዲ ቀጨውጨው የብለካ እዩ። ንሱ ዝኣተወሉ መዓልታት ኮነ ዓመታት ከምቲ ናተይ ግዜ ኣይኮነን ነይሩ። ሕግታት፣ ፖሊሲታት ከኣ ክወጽእ ስለ ዝጀመረ፣ ብዙሓት ስደተኛታት ነቲ ንሱ ክኣትዎ ዝግባእ ስራሕ ተኪኦሞ ስለ ዝጸንሑ፣ ንሱ ዕድል ኣይረኸበን። እንተኾነ ግን ኣብ ኣእምሮይ ክመጽኣኒ ዝኸኣለ ናይዚ መሓዛይ ድውንኖ ትካል እዩ። ናብኡ ከይደ ዶ ክሓተሉ? ዋላስ እቲ ኣነን ንሱን ንዘራረበሉ ዝነበርና ተሻሪኽና ሓደ ኣዋጻኢ ዝኾነ ስራሕ ንኽልቴና ዘይሃሲ መንገዲ ክንገብር ድብል ሓሳባት ኣብ ኣእምሮይ ክመላለስ ጀመረ። ከይደ ኸኣ ነዚ መሓዛይ፣ "እዚ ፍቃርየይ ይጭነቐኒ ኣሎ። በጃኻ ኣብዛ ናትካ ስራሕ ከም ገለ ኢልካ ሸኳዓዮ። ተዘይኮይኑ ኣብ ካልእ ስትረስ ኣትዩ ሕማማት ከየጥሪ ይፈርሕ እየ ዘለኹ" ኢለ ለመንክዎ። ንሱ እውን "ጸገም የለን፣ ሃጓፍ ዘለዎ ስራሕ ስለ ዘለኒ ይምጻእ እሞ ከላልዮ ባዕለይ" ኢሉ ምስ ኣንተባህለይ ተጓህየ ስርሐይ ዋላ ይብኮር ኢለ ንዕኡ ከይደ ናብኡ ከእትዎ ክሳዕ ዝደሊ እየ ዝኾንኩ። ንሱ ግን ነዚ ኩሉ ሸኸመይ ተረዲኡ፣ "ጽባሕ ኣብ ከምዚኣ ሰዓት ምጸኒ ኢኻ በልዮ፣ ዋላ ንስኺ ሒዝክዮ ምጺ" በለኒ። እዚ መሓዛይ ኣብ ህይወተይ እንተዘይህሉ ናተይን ናይ ኣፍቃርየይን ህይወት ኣብ ከቢድ ኩነታት ምሃለወ ነይሩ ኢለ ክሓስብ ክሳዕ ዝጅምር፣ ናይዚ መሓዛይ ትሕዝቶ ይኹን እቲ ንሱ ንዓና ድሕግዘና ዘሎ ሓገዝ ዓቢ እጃም ምዃኑ ኣበርክቶ ጥራይ ዘይኮነ፣ ናይ ህይወትና ፍርቂ ንሱ ይቆጻጸሮ ከም ዘሎ ክርድኣኒ ጀመረ። እንልወጠሉ ግዜ ነዊሕ ክኸውን ከም ዘይክእል ክሓስብ ጀመርኩ። ለይትን ቀትርን ኣብ ስራሕ ውዒለ ምስ ዝመጽእ፣ ብዛዕባ እዚ ኣዝየ ዘኽብሮን ዘፍቅሮን መሓዛይ ከዕልሎ ጀመርኩ። ኣብዚ ግዜ እዚ ኸኣ ኣፍቃርየይ ጽን ኢሉ ክሰምዓኒ ኮታስ ንሱ እውን ዘለዎ ኣድናቖት ብዛዕባኡ ክነግረኒ ጀመረ። ከምዚ እንዳበልና ንኣስታት ሓደ ዓመትን ፈረቓን ምስ ኣዝየ ዘኽብሮን ዘፍቅሮን ሰብኣየይ፣ ኣነ ኣብታ ናይ መኪናይ ስራሕ፣ ንሱ ኸኣ ኣብቲ ናይዚ መሓዛይ ትካል ሃጓፍ ተረኺቡሉ ዘሎ ቦታ የእትዩ እንዳሰራሕና ህይወትና ንመርሕ ነበርና። ከም ሓልዮት ኣነ ነዚ ሰብኣየይ ሓደ ነገር ኣማኸርክዎ። እቲ ንስኻ ትኽፈሎ ዘለኻ ገንዘብ ብሓባር ሓንቲ ኣካውንት ነውጽእ እሞ ኣብኡ ንኣክቦ። ኣነ በዚ ዝሰርሖ ዘለኹ ንዓይ ኮነ ንዓኻ ንመዘናግዒና ይኣክል እዩ። ንስድራና ኸኣ መሚእቲ ሰይድናሎም ዋላ ሓንቲ ጸገም ኣይጽገሙን እዮም። ንዓኻ ግን ከምዛ ሕጂ ክብለካ ዝጸናሕኩ ከምኡ ንግበር። ሽዑ እቲ ራኢና እቲ ንሓስቦ ዘለና ትካል ምስዚ መሓዛይ ብሓባር ኮይንና ነውጽእ ምስ በልክዎ፣ ዋላ እኳ ኣብቲ መጀመርታ ጽቡቕ ስምዒት ኣይሰማዓዮ፣ ደሓር ግን ሓሲቡ ሓሲቡ ጽቡቕ ኣለኺ፣ ከምኡ ሓይሽ ብምባል ገዛ ክራይ ዘይከፍለሉ፣ ናብርኡ ኸኣ ባዕሉ ካብ ገንዘቡ ካብ ጅብኡ ዘይኮነሉ ህይወት ክመርሕ ጀመረ። መመጺኡ ዝተቐረበሉ ክበልዕ፣ ዝተኸፍለሉ ኸኣ ገዛ ክነብር ጀመረ። ኣነ እዚ ነገር እዚ ልክዕ ከም ዕጫይ ዘይኮነ ግቡኤይን ተራየይን እዩ። እዚ ፍቃረይ ይሰርሕ ኣሎ፣ ኣነ ኸኣ እሰርሕ ኣለኹ። ስለዚ ክልቴና ብሓንሳብ ኢና ንሰርሕ ዘለና ደኣ እምበር ንሱ ስለ ዘየዋጽአ ኣይኮነን ኢለ ንኣእምሮይ ብዙሕ ሓሳባት ክመጽኣኒ ከሎ ዝምልሰሉ መልሲ እዚ እዩ ነይሩ። ካብ ግዜ ናብ ግዜ ግን እዚ ፍቃርየይ ካብ ወትሩ ዝተፈለየ ባህርያት ክልውጥ፣ ንፍዕቲ ጓል ኣንስተይቲ፣ ንፍዕቲ ሰበይቲ ከም ዘይኮንኩ፣ ኮታስ ብዙሕ ነገር የድልየኒ፣ ዝጎደለን ነገር ከኣ ከም ዘሎ፣ ናይ ተስፋ ሰብ ጥራይ ከም ዝኾንኩ ክነግረኒ ጀመረ። ኣነ ድማ በዚ ዝብሎ ዘሎ ነገር ክስምዓንን እንታይ ኮይነ ተመሳሳሊ ህይወት ይነብር ከም ዘለኹ ክሓስብ ጀመርኩ። ኣብ ዝሓለፉ 2 ዓመታት እቲ ሒዘዮ ዝነበርኩ ገንዘብ ንናብራና፣ ንመግብና፣ ንኻልእ ካልእ ወጻኢታትና ኢና ንገብሮ ኔርና። እዝን ወድን ከምዝን ከኣ ንዓይ ክልውጠኒ ከም ዘይከኣለ ክነግሮ ጀመርኩ። ይኹን እምበር፣ እዚ ሰብ እዚ ንዓይ ክኣምነኒ ኣዝዩ ይሽገር ከም ዘሎ ኣብ ገጹ ተዓዘብኩ። ወይለይ፣ እስኻኸ ንዓይ ትጥርጥረኒ ዲኻ? ኣይትኣምነንን ዲኻ? ብምባል ትሕት ዝበለ ድምጺ ክሓቶ ጀመርኩ። ኢዱ ብምንጻግ ከኣ፣ ክላእ ግደፍና በጃኺ። ከምዚ መሓዛኺ ዶ ከይትኾኒ? ልክዕ ከምቲ ንስኺ ዝመጻኽሉ ዓመታት እዩ ገይሩ ዘሎ። ንስኺ ግን ዋላ ሓንቲ ዋላ ሓንቲ ለውጢ ዝበሃል ኣይረኣኽንን። እዚ ህይወት ከኣ ንዓይ ኣጽሊኡኒ ኣሎ። ኣሰልቺኒ፣ ትፈልጢ? ብምባል ገዲፍኒ ካብቲ ገዛ ወጸ። ድሕሪ ሰለስተ መዓልቲ ከኣ ኣበይ ሓዲሩ ዘይፈልጥ ናባይ ተመልሰ። እቲ ንዓመታት ክልቴና ከምዚ ዓይነት ትካል ከነውጽእ ኣለና ኢልና እንምድቦ ዝነበርና ሓሳብ ገዲፉ፣ ከምቲ ናይ መሓዛይ ትካል ተዘይገበርኩ ብምባል፣ እቲ ንኸባቢ 4 ዓመት ዝኣከብናዮ ገንዘብ ከነውጽኦ ከም ዘለና ክነግረኒ ጀመረ። ኣነ ኸኣ ሰንቢደ፣ እዚ ክንደዚ ዝኣክል ሚልዮናት ገንዘብ እንታይ ዓይነት ትካል ኢኻ ተውጽኣሉ ሓሲብካ? ኢለ ሓተትክዎ። ንሱ ኸኣ ደጊሙ፣ ኣይሰማዕክንን ዲኺ? ኣነ ልክዕ ከምቲ ናይቲ መሓዛኺ ትካል ክገብር ደልየ ኣለኹ። መጺና እንተለወጥናኪ እምበር ንስኽስ ትልወጢ ሰብ ኣይኮንክን ኢሉ ብድዐ ዘለዎ ዘረባ ተዛረበኒ። እቲ ገንዘብ እኮ ናይ ክልቴና እዩ። ኩሉ ውጽኤ ኸኣ ክህበካ ኣይክእልን እየ። ዘድልየካ ዘድልየካ ግን መመጢነ ክህበካ እየ ብምባል ዓቂነ ከም ዝህቦ ነገርክዎ። ንሱ ግን ሎሚ ተሂብክኒ ጽባሕ ተዘይሂብክኒ ኣነ ዋንኡ ምዃነይ ኣይተርፍን እየ ብምባል ፈኪርለይ ሕጂ እውን ደጊኡ ሓደረ። እዚ ሰብዚ ብኣነ ዝተኻረኽዎ ገዛ እንዳነበረ ብመግበይ እቲ ገንዘብ ናይ ሓባር ገይሩ ዘይምርኣዩ ኣዝዩ ከቑስለኒ ጀመረ። ምስቲ መሓዛይ ከኣ ብሕቡእ ተራኺቡ ምስኡ ተሻሪኹ ትካል ከምቲ ዝተባሃልናዮ ክኸፍት ምዃኑ ነገሮ። ንሱ ኸኣ ሓሳባተይን ሓሳባቱን ሓደ ምዃኑ ስለ ዝፈልጥ ንዓይ ከይሓተተ ምስኡ ብዛዕባ እቲ ትካል ወድአ። ልክዕ ኣብ ክልተ ሰሙን ከኣ ብዛዕባ እቲ ትካል ዝነበሮም ኣተሓሳስባን እቲ ገንዘብን ወዳድኡ እሞ መመረቕታ ድሕሪ ወርሒ ከም ዝገብሩሉ እቲ መሓዛይ ብቴክስት ገይሩ ነገረኒ። ኣነ ይሳተፍ ከም ዘለኹ፣ ብሓሳባተይ ምስኦም ከም ዘለኹ፣ ብስራሕ ግና ቢዚ ከም ዘለኹ ኸኣ ኣሕሊፉሎም ስለ ዝነበረ ሰብኣየይ፣ ኣነ ከምኡ ከም ዝኾንኩን ደይኮንኩን ከረጋግጽ ደዊሉ እዚ መሓዛይ ሓተተኒ። ኣነ እውን ንሰብኣየይ የሕሊፈ ክህቦ ስለ ዘይደለኹ፣ እወ ቢዚ ኮይነ ኣይተሓዘለይ፣ ኣብቲ ስርዓት ከኣ ኣይተረኸብኩን፣ በጃኻ ብምባል ብዛዕባ እቲ ስርዓት ክፍጽምዎ ኢሎም መመረቕታ ዝገበሩሉ ግዜ ስለ ዘይተረኸብኩ ይቕሬታ ክሓቶ ጀመርኩ። ይኹን እምበር ካብ ግዜ ናብ ግዜ እዚ መሓዛይ ኣብ መንጎይን ኣብ መንጎ ሰብኣየይን ዘለኒ ዝምድና ኣዝዩ ክፉእ ከም ዝኾነ ክርድኦ ምስ ጀመረ ብቴክስት ገይሩ ሓተተኒ። እንታይ ኮይንኩም ኣለኹም ክልቴኹም? ስለምንታይ ንስኺ ናብቲ ስራሕ ንሕና ዝኸፈትናዮ ዘይትመጺ ዘለኺ? ምስ ሰብኣይኪ ብጽቡቕ ኣዘራርባ ኣቀራርባ ኣይኮንክን ትነብሪ ዘለኺ ኢሉ ነገረኒ። ኣብዚ ግዜ እዚ ስርሓት ናይቲ ገዛ ናይቲ ደፍርይዎ ዘለዉ ፕሮዳክት ኣታዊታቱ ብኽልተ ዕጽፊ እናወሰኸ ኣብ ክልተ ወርሒ ሰለስተ ወርሒ ጽቡቕ ተጓንፎታት ስለ ዘጓንፎም ዘሎ በዚ እውን ምሳና ክትሕጎሳ ኣይመጻኽን፣ እንታይ ኢኹም ኮንኩም ዘለኹም ብምባል ኣጥቢቑ ክሓተኒ ጀመረ። ብዙሕ ሕቶታት ተራኺብና ከነዕልለሉ ከም ዘለና ናብ ስራሕ ከመጽእ ከም ዝኾንኩ ነገርክዎ። ኣብ ስራሕ ድማ እንዳዕለልና እንከለና እዚ ሰብኣየይ ብርሑቕ ይርእየኒ እሞ ተቐላጢፉ መጺኡ እንታይ ደኣ ደሓን ዲኹም ገለ ኢሉ ኣብ መንጎና ኣተወ። እቲ መሓዛይ ከኣ ደሓን ከም ዝኾንና ሓቢሩ ደሓን በሊ ካልእ መዓልቲ ጽቡቕ ጌርና ንራኸብ ኢሉ ገዲፍኒ ኸደ። እቲ ሰብኣየይ ከኣ ተጸዋዊጉ ኣብ ርእሲ ሰብኣይኪ ኸኣ ሕጂ ካልእ ሰብኣይ ክትውስኺ ደሊኺ? እንታይ ዓይነት ነውራም ሰብ ኢኺ ንስኺ ግን ኢሉ ጸረፈኒ። ካብኡ እውን ሓዲገዮ ከድኩ። እስከ ደሓን ሸለል ክብሎ። ብድሕሪኡ እዚ መሓዛይ ልዕሊ ሽዱሽተ ወርሒ ምስዚ ኣፍቃሪየይን ሰብኣየይን ድሕሪ ምስርሑ ሓደ ነገር ይዕዘቦ ከም ዘሎ ዘይፈለጠ ሰብኣየይ ምስዚ መሓዛይ ብሓንሳብ ገጽ ንገጽ ተራኺብና ከነዕልል ፍቓድ ሓተተኒ። ኣነ እውን ኣብቲ ነጻ ዘለኹ ግዜ መጽየ ረኸብክዎ። ከምዚ ኸኣ በለኒ። ኣብዚ ኩነታት ነዚ መሓዛይ ክረኽቦ ከለኹ ምስ ሰብኣየይ ኣዝዩ ከቢድ ዝኾነ ኩነታት እንዳሕለፍኩ እየ ነዚ መሓዛይ ቆጺረዮ ዘለኹ። እቲ ምኽንያት ድማ ብተደጋጋሚ ኣብ ስራሕ ቦታ ኣብ ዝራኸብሉ እዋን እዚ ሰብኣየይ ነዚ መሓዛይ ሕማቕ ነገር ይነግሮ ስለ ዝነበረ እዩ። ሰበይተይ ብትምክሕቲ ንዓይ ትቐትለኒ ኣላ። ንሳ ዝተወሰነ ስራሕ እናሰርሐት ወላ ሓንቲ ነገር ከም ዘይገብር ሰነፍ ምዃነይ እያ ተውርየለይ ዘላ። ስለዚ ኣነ ኸኣ ንዓኻ ክነግረካ ዝደሊ፣ በጃኻ ክንደይ መሓዙት እሞ ዘይረኣና። ስለዚ ተጠንቀቕ ኢኻ። ኣነ ጽቡቕ ነገር ስለ ዝደልየልካ እየ፣ ሰናይ ነገር ስለ ዝደልየልካ እየ ነዚ ዝነግረካ ዘለኹ ደኣ እምበር፣ ናይ በዓልቲ ቤተይ ነገር ዝውዳእ ነገር ኣይኮነን። ብዛዕባኻ ትብለኒ ኸኣ ብጣዕሚ ብጣዕሚ ሕማቕ ነገር እያ ትብለኒ። ስለዚ በጃኻ ተጠንቀቐላ። ካብኣ እውን ተረሓቕካ ጽቡቕ እዩ። ኣነ እኳ ክፋታሓ ሕጂ ኣብ ቃታ እየ ዘለኹ። ስለዚ በጃኻ ተጠንቀቕ። ርእስኻን ስድራ ቤትካን ባዕልኻ ሓሉ ኢሉ መደምደምታ ገይሩ ከም ዝነገሮ፣ ብዛዕባ ዝምድናይ ይኹን ብዛዕባ እቲ ምስ መሓዛይ ዘለኒ ጥቡቕ ዝኾነ ዝምድና ከፍርስ ከም ዝተዛረቦ፣ እዚ መሓዛይ እውን ክኣምኖ ዘሸግር ዘረባ ስለ ዝተዛረቦ ቀልጢፉ ክቕበሎ ኣይከኣለን። ምኽንያቱ ዕላምኡ ኣብኡ እንከሎ ስለ ዘንበቦ። እቲ ናይ ብሓባር ዝነበረ ገንዘብና እሞ ኸኣ ምስዚ መሓዛይ ኮይኑ ተሻሪኹ ዝኸፈቶ ትካል ንሱ በይኑን ምስዚ መሓዛይ ኮይኑ ክውንኖ ስለ ዝደለየ እዩ። ከምዚ ዓይነት ስሱዕ ሰብ ንዓይ ኣጋጢምኒ ኣይፈልጥን እዩ። ከምዚ ኢሉ እውን መለሰሉ። ምስ መሓዛይ ብጽቡቕ ሕልና ዘይቀረብካ፣ ምሳይ ከመይ ጌርካ ኢኻ ብጽቡቕ ሕልና፣ ጽቡቕ ሓሳብን ክትከይድ እትኽእል? ንዓይ እውን ሓደ መዓልቲ ከምዚ ንስኻ ትብሎ ዘለኻ፣ እሞ ኸኣ መረጋገጺ ዘይብልካ፣ ጭብጢ ዘይብልካ እናተዛረብካ ንዓይ ከመይ ገይረ እየ ኣነ ክኣምነካ ዝኽእል? ካብ ግዜ ናብ ግዜ እትቕንስ ዘላ፣ ማዳ ትገብር ዘላ እኮ ንሳ እያ። ትሃርማ ከም ዘለኻ፣ ዘይግባኣ ዘረባ ኸኣ ትዛረባ ከም ዘለኻ እኮ ቪድዮ ሪከርድ ገይራ እያ ንዓይ ተርእየንን ተስምዓንን ነይራ። እዚ ከመይ ጌርካ ትኽሕዶ? ከመይ ዓይነት ሓሳዊ ሰብ ኢኻ? ኢሉ ከም ዝገንሖ፣ ደሓር ሕጂ እውን እዚ ንምሳኻ ዘለኒ ናይ ሽርክነት ስራሕ ኣቋሪጸዮ ኣለኹ ብምባል፣ እቲ ዝበዝሐ እጃም ናቱ ስለ ዝነበረ፣ ኢዱ ኣንሳሒቡ፣ ምሳይ ከኣ ጥቡቕ ዝኾነ ዝምድናን እቲ ክጅምሮ ዝሓሰብኩ ናይ ትካልና መደብ ሙሉእ ብሙሉእ ንሱ ክሽፍኖ ምዃኑ ነገረኒ። ሕሉፍ ሓሊፍዎ ነዚ መሓዛይ ሓደ እዋን ከምዚ ኢሉኒ ነይሩ። ኣብ መወዳእታ ነዚ ሰብ እዚ ኣብ ኢደይ ከም ዘእትዎ፣ ኩሉ እቲ እስኺ ሃብተይ እዩ ገንዘበይ ትብልዮ ዘለኺ ኸኣ ከመይ ገይረ ኣብ ኢደይ ከም ዘእትዎ ከርእየኪ እየ ኢሉ ኣብ እዝነይ ከም ዝዓጸወኒ፣ እታ ሞባይል ከኣ ሪከርድ ትገብር ስለ ዝነበረት፣ ነዚ መሓዛይ ምስ ኣስማዕክዎ ክጽለል እዩ ደልዩ። ኣንቲ እዚ ሰብ እዚ ጥዑይ ድዩ ኸ ንምዃኑ? እንታይ ደኣ እዩ ኸ ደጊኡ ግብሩ ጥዑይ ድመስል? ኣተሓሳስብኡ ግን ሕማቕ እዩ። ኢዱ ቀልጢፉ ብምስሓብ ከኣ እቲ ተመስሪቱ ዝነበረ ምስዚ ሰብኣየይ ነበር ትካል ኣፍሪሱ ንዓይ ኣብ ህይወተይ ንመበል ካልኣይ ግዜ ናይ ተስፋ ብርሃን እናጠመትኩ ከም ዝነብር እዚ መሓዛይ ገይርኒ ኣሎ። ብዙሓት ከምዚ ዓይነት ህይወት ገጢሙኩም ይኽእል እዩ እሞ ኣቱም ዘይገጠመኩም ድማ ዘየጓነፈኩም ካብዚ ተማሃሩ በጃኹም። ርእሲ ሰብ፣ ልቢ ሰብ ካብቲ ኣዝዩ ኣሸጋሪ ዝበሃል እዩ። ብኸምኡ እኮ ኣብቲ ቅዱስ ጽሑፍ ልቢ ሰብ ኣዝዩ ጎራሕን ሕሱምን እዩ ዝበለ። ስለዚ ነዚ ቃል ኣሚንኩም ንርእስኹም ካብ መፈንጠራን መጻወድያን ናይዚ ክፉእ ሓሳብ ዘለዎ ሰብ ኣምልጡ ኢኹም። ስለዚ የሕዋተየ፣ ኣነ ነዚ ሰብ እዚ ብናተይ ጻዕሪ ብገንዘበይ ዘንብሮ ዝነበርኩ፣ ሕጂ እዚ ኩሉ ክሳራ ኣጋጢምዎ ብዓይነይ ክርኢ ኣዝዩ ክኸብደኒ እዩ። ምኽንያቱ ኣነ እየ ዘፍቅሮ ደኣ እምበር ንሱ ከም ዘየፍቅረኒ ርእየ እየ። ስለዚ እንታይ ተገበርኩ እዩ ዝሕሸኒ? ክምርዓዎ ዶ ዋላስ ክጥንጥኖ? በቃ ንብዙሓት ድማ ትምህርቲ እዩ እሞ፣ ዝኸበርኩም ተኸታተልተይ፣ ከምዚ ዓይነት ሓቀኛ ዝኾነ ኣብ ህይወትኩም ዘጓነፈኩም እንተሃሊኹም ድማ ኣብ ቦታ ኮመንት ኣስፍሩልና ኢኹም። ጽን ኢልኩም ስለ ዝሰማዕኩምኒ የቐንየለይ። ሰላም መዓልቲ።